push from recognition to implementation. Foreign Minister Gideon Foreign Affairs, Minister Gideon Timotheos, PhD, said Ethiopia has moved its pursuit of sea access from diplomatic recognition to the implementation phase, with current efforts focused on practical arrangements. Speaking to Parliament on the 30th of December 2025, Gideon described access to a sea outlet as a long-term national priority that transcends governments and political parties. He said diplomatic engagements are showing encouraging signs and urged continued public and national unity on the issue. The minister praised citizens and media advocacy supporting Ethiopia's maritime aspirations, stressing the importance of ensuring international كم تريود لهم ميديانا إثيوبيا بزي فورين مينستر ذهب منجدي نايف دق بحر حتوناتنا كاب زربان كاب أفلوتون حليفنا ناب تكباريو قصنا نخيد على نايز بلزلو خالا زراربا أفدق بحري يقبعنايو مسلنايو تاريخاودو بهلاودو زباودو قلدو يقبعنايو نبلوز نبرنا أرستي سجيرنا بخمي منجدي أفدق بحر كنركب نخيل نمتكباروينا نخيد زلنا زبل زربايو من البات زربا زي حجب زحات كم زبل وازلو maybe أفلوتون نخركب زقبرو زلو أفلوتون سومالي لاند كهب يدلس له زلو نعوديو كم implementation غيرو زقلت زلو زبلو زحسبات اللو سلازي بزع قمتي زوهاب زلو ناي أبي أحمد سقطا مهابو ساب حجي بزعباتا رسي زي مزرابو أفلوتو كهب تخولو خم زلو يمزنو قرو زلو جن قالها قراد دما يرحبوا كم زلوان maybe متنقطعون كهون خلي زبوا زلو نفلت ابنان أبز قربا أبي أحمد بعلو كم زبلو مس عركو ناي فرنسا مراهي كم استراخبه زقلص حبريتا صحيف نيرو سلازي ورم احنا حدش عمت مس عركي بريزنت ايمانويل ماكرون كم استراخب كي زبل زلو اذا زربازيا إيمانويل ماكرون نمنتايو كدوللو كيلو انتاي سلازدلي يزدوللون زحفلون زلو ندعري لكم لما فرنسا نزي قداي ناي سومالي لاند بتري تقاومو زلا هاجر حنت هاجر الله نسات فطرو زلا ጭዋዳ ከውን ከም ዝኽል ብዙሓት ኪላታት ይግምትሎ መን ያዘ ሃገር ንፈረንሳ ናብ ኣበደ ዊላ ከተዘራርቦ ከም ትኽል ክትገብር ትኽል ሃገር ኣብ ልዕሊ ሶማሊላንድ ጥንኩር ዲፕሎማሲያዊ ስጉም ተወሲዳ ጅቡቲ ዲፕሎማሲያዊ ቤት ጽሕፈት ሶማሊላንድ ከም ዝዓጽወት ተገሊጸሎም እስራኤል ንሶማሊላንድ ኣፍልጦ ማህባ ስዒቡ ምስ ሃርጌሳም ኣብ ዲፕሎማሲያዊ ምትላኽ ተሸሚማ ጸንሐት ጅቡቲ ዲፕሎማሲያዊ ቤት ጽሕፈት ሶማሊላንድ ዓጽያ ዲፕሎማሰኛታት ድማ ካብ ሃርጌሳ ከም ጽውዕት ሓደ በዓል ስልጣን መንግስቲ ንቢቢሲ ኣረጋጊጸሎም መንነቱ ከይግለጽ ዝሓተ በዓል ስልጣን ሶማሊላንድ ንቢቢሲ ኣብ ዝሃቦ ሓበሬታ ሃርጌሳ ኣብ ጅቡቲ ንዝነበሩ ዲፕሎማሰኛታውን ንምምኻር ጸዊዓት ተመላም لو كنتات إسرائيل سوماليلاند أفلتو كاب تبون دحر عب دبلوماسيا وزمدنا كلتين هجرات زنبرة تحط نتبي زنسبار قيلهم زي دبلوماسيا متلاق أب جوزو نايتهم نعلم لخاو جوزو باسبورت جيبوتي زتقوم سب سلطان سوماليلاند فلتات سباتن بفلايد ما عبارات محاورة سب نقد سوماليلاند كتسألو تثبيت غيرلهم جيبوتي حانتي كابتن إسرائيل سوماليلاند أفلتو محبام بتري استقامة جروبا بتهجرات سوماليلاند حانتي أوكي جبت تقبرو زلا سقمتي ببزع منقدي كتنتن زخليو ناي سوماليلاند أفلتو كم حجر مركب نجبتي existential ونربحنا تا عابدامج كفترو لزخلي سلازي قداي ناي سوماليلاند أزيو حماق دس مع زلو إيرترا بقمت على كم جبتي كونتن إيرترا ريلاكس دي سوماليلاند هاجر تكون يتكون بزع زقد سايكون that's why ما إيرترا نزي كونتات زي زحلي لا قريفاتو زلا which is very smart decision ካላይ ክፋል ግን አለው ንጅቡቲ ዝቅስቅሳ ዘሎ ሓይሊ ካል ጉዳይ አለው ምክንያቱ ኢማራት ተበግሶ ዘላ ሓደገኛ ዝኾነ ሓሳብ ንጅቡቲን ኤርትራን በሓደ ካርም ዝኽእል እዩ ንሱ ድማ መጀመርያ እዚኣ መከረየኩም ምስቲ ናይ አሜሪካ ናይ ኢማራት ስትራቴጂ አተሓሒዝና ክንሪና ኣብዚ እዚያ ስምዕዋሞ አልሆነና በኤርትራ ጥሩ መንግስት ከመጣ ደግሞ እስከ መገንጠል የራስን እድል በራስ የመወሰን እስከ መገንጠል ካልሆነና በኤርትራ ጥሩ መንግስት ከመጣ ደግሞ እስከ መገንጠል የራስን እድል በራስ የመወሰን እስከ መገንጠል የሚለውን በኤርትራ ህገ መንግስት ላይ ተቀምጦ ይሄ አንድ ነገር ሊሆን ይችላል ካልሆነ ግን መገንጠል ወሳኝ ነው ለኛ ምንድነው ትርጉም የለው ስለዚህ ወዴት እንደምንገላገል አናውቅም ግን መገላገል እንፈልጋለን ወደ ኢትዮጵያም ሆነ
ወደ አሜሪካም ሆነ ወደ የመንም ሆነ ወይ የራሳችን ሀገር መመስረት ሕጂ እዛ ዘረባ እዚኣ ካበይ ትመጽእ ኣላ መሲልኩም ምዚኣ እንታይ ዝብል ዘሎ እቲ እዛ ዓፋር እዚ ኤርትራዊ ኢትዮጵያዊ ጋድነውስ ሰብ ዓፋር እዮም ዝብልዎ ዘለው እዚ ዘረባ እዚ በመሓርኛ ስለንሰምዖ ዘለና ንዓና ክርዳእና ክኢሉ ኣሎ ብቋንቋ ዓፋር ግን ብዝበርትዐ ሬድዮታትን ብገለን ገይሩ ፓምፕ ዝገብሮ ዘሎ ኣቢ ነዚ ጉዳይ እዚ ኣብ ግን ኣይኮነን እዚኣ ገይም እዚኣ ልክዕ ከምታ ኣብ የመን ንሪኣ ዘለና ኣብ ሶማል ንሪኣ ዘለና ኣብ ሱዳን ንሪኣ ዘለና ኣብ የመን ኣብ ሊብያ ከምኡውን ኣብ ሱርያ ዝረአ ዘሎ ኩነታት እቲ ገለ ሃገር ክኸውን እየ ዝብል ሕልሚ ንዘለዎ ተጠቒምካ ገንዘብ ፋንድ ጌርካ ነቲ ሃገር ንምብትታን ዝግበር ኣጀንዳ ኣካል ናቱ ኣጀንዳ እዩ ፕሬዚደንት ኢሳያስ ብዛዕባ ኢማራት ተቆጢዑ ዝዛረበ ዝነበሮ ካብ ዜሮ ተበጊሱ ይኮነን ስለምንታይ ከም ዝገብሩ ይደልዩ ሃገራት ከፈራርሱ ትጽቡቕ ነገር በዓል ስዑድያውን ኣትዮም መስሎ ዘለዉ ትገይም ሕጂ እዚኣ ነገር እዚኣ ብምንታይ ከተሓዘልኩም ስለ ዘለኹ ከም ዝብለኩም ዘለኹ ኣብዚኣ ስምዕዎ ትገይም ኣብ አልጀዚራ ክዝረብ ከሎ Right, and what happens in Yemen has to be seen in the wider context of what I describe as the axis of secessionists. What we've seen the Emiratis doing since the Arab Spring is very systematically building multi-layered networks of networks in various countries where they try to embed local armed violent non-state actors into a more or less organic cause. And they've been trying to do this in Libya. They started in Libya. They've done it obviously in Yemen. They've done it in Sudan. They're doing it in various breakaway regions in Somalia, most prominently in Somaliland. And what they've created is a regional network. And why I call it the axis of secessionists, because it's very similar to the axis that the Iranians have built, the Iranian axis of resistance, because it's also based on networks of logisticians, of financiers, of mercenaries, of obviously non-state actors, violent and not violent non-state actors. እዚ game ናይ ኢማራት ንበይኑ ኣብ የመን ጥራይ ዘጋጥም ወይ እውን በይኑ ናይ ሱዳን ጉዳይ በይኑ ናይ ሊብያ ጉዳይ በይኑ ናይ ሶማል ጉዳይ ጥራይ እንተጌርካ ክርዳእካ ኣይክእልኒ ኢሉ እዚ ኔትወርክ ናይዞም ክቃወሙ ዝደልዩ ወይ ሃገራት ከፍርሱ ዝደልዩ ሓይልታት ኣብ ሓደ ሃገር ዘሎ ካብ ናይ መን ተመክሮን ካብ ናይ መን ኣፅዋርን ካብ ናይ መን ፀጋታትን ጌርካ ትሕግዞ ንኣብነት እንታይ ይብል ኣብዚ ዘረባ ናቱ መሲልኩም ሕሜቲ ዘለዎ እቲ ናይ RSF ዝበሃል ሓይሊ እዚ ሕጂ ኣቂምዎ ዘሎ ወታደራዊ ዓቕሚ ካበይ ኣምፅኡ እንተሪልካ ኣብ ሊብያ ኣብቲ ናይ ሓፍታር ከምኡ ክገብር ከሎ ሰራዊት ናይ ሕሜቲ ኣብኡ ከይዶም እናተዋጉ መዓት ገንዘብ ይእትዉ ነይሮም ተመክሮ ይሃንፁ ነይሮም ነቲ ኣፅዋር ድማ ሒዞሞ ይመለሱ ነይሮም ናይ ሕሜቲ ሰራዊት ቅድም ኣብ ኩናት ናይ የመን ኣትዮም ኣንጻር ሑቲ ክዋጉ ከሎ ብኢማራት ክፈሉ ነይሮም ብበዓል ስዑድያ ክፈሉ ነይሮም መዓት ገንዘብ ይእትዮምሉ መዓት ተመክሮ ቆሲሞም ኣፅዋር ድማ ሒዞም ተመሊሶም ስለዚ እቲ ብሱዳን ዝግበር ዘሎ እቲ ሓይልቲ ካብ ኢማራት ካብ ሊብያ ዘሎ ነዳዲ ይወስድ ኣፅዋር ይወስድ ምስቶም ኣብ የመን ዘለዉ STC ይሰርሕ ምስ ኣብ ሶማሊያ ፑንትላንድ ዘሎ ቤዝ ተጠቂሙ ካብኡ ኣፅዋራትን ሎጂስቲክስን የንቀሳቀስ እዛ ናይ ዓፋር ትበሃል ዘላ ድማ ኤግዛክትሊ ምስ እዮም ከተሓዝዋ ምክንያቱ ንኤርትራ ድማ ከምኡ ዓይነት ገይም ንክፈጥሩ ስለ ዝደልዩ ዘለዉ ኣወል ስዒድ ብዙሕ ግዜ ኣብ ዘናቱ ፕሮስ ዓፋር ኣወል 4 ዓፋር እናበለ ክዛረብ ከሎ ገለ ሰብ ዘይተረድኦ ነገር ኣሎ ኤርትራ ተረዲኦም እዮም ትገይ ወታደራዊ ዓቕሚ ናይ ዓፋር የቕሙ ምህላዎም ድማ እዛ ሓደጋ እዚ ከቢድ ሓደጋ ክኸውን ከም ዝኽእል ፖቴንሻሊ ሕጂ እኳ ኣብ ክንዱ ክበፅሕ ግን ፖቴንሻሊ ዓብዪ ክኸውን ከም ዝኽእል ስለምንታይ ዓብዪ ክኸውን ይኽእል ምክንያቱ ዓፋር ዝበሃሉ ኢትዮጵያውያን ስለ ዘለዉ ዓፋር ኤርትራውያን እዮም ዝቃለሱና ዘለዉ ክንብል ኣይንኽእል ኢና ብዓፋር ገይሮም ኮ መልሲ ሂቦም እዮም ነዚ ኩነታት እዚ ዝኸውን ብዓፋር መልሲ ሂቦም ነይሮም እዮም ኣወል ስዒድ ኣብዚ ቀረባ ገይርዎ ነይሩ እዩ ምናልባት እንተሎ ከምፃልኩም እየ ስለዚ ዓፋር ኤርትራ እንድሕሪ ኣብዚ ቀረባ ገለ ናይ ኣወል ነይራ I don't know ተረኺበያ ንሳ ከምፃልኩም እየ ምክንያቱ ንኤርትራ ብቐረባ ነዚ ኩነታት እዚ ይከታተልዎ ከም ዘለውን أقاليلهم يروحهم زي شمون سمعنا زين فلت أبدي سابات تدكون كوميشن هزباون سبعون مسلات كندنا تابا فنشوز فتسام زلو قفعي حسات زغلب أبقى ما قم بحر إيرترا أبلع لعفري فتسام اللون زبولو فبروخ قفعي لإيرترا مبرغ عطلو تكوميشن بسرعات بلتق الناس زور كابزقومو اللعلاما وطاق السرح زلو مخانو قودي قبرو أدي ساباز ما دبرو كوميشن هزباون سبعون مسلات أفريقيا يا أي أزي شمون سمعنا زين فلت تكال حسات زاكل معسكر سدتنياتات كبعينن إذنن كم زخولو بمقبر هلكي تقراي كون زقبس خون هزب عفار دمت خونو
ውድብ ሓድነት ኣፍሪቃ ብሰብኣዊ መሰላት ዝበሃል እካበ ብናይ ብልጽግና ኦሮሞ ሰባኻታት ከም ዝዝወር ንምርኣይ ህዝቢ ዓፋር ይውፅዕ ከም ዘየሎ መረጋገፂ ዝኸውን መንግስቲ ኤርትራ ኣብ ውሽጢ 60 መዓልታት መልሲ ክህብ ኣለዎ ክብል ተሰሚዑ ኣሳ ኩሲኒ ክናብህ ዓሰበዳ ኣፋልተን ዓፋር ኣሳማታን ከም ትሪእዎ ዘለኹም ብዓፋር ኤርትራውያን ገይሩ መልሲ ክህብ ጀሚሩ ኣሎ እዩ ምክንያቱ እዚ ፕሮፓጋንዳ እዚ ብዝበርትዕ መልክዕ ዝቕፅል ዘሎ ስለ ዝኾነ ስለዚ ሓንቲ ፅብቕቲ ኣርቲክል ኣብዚ ተፃሒፋ ነይራ እንታይ ትብል ኣርቲክል እያ መሲልኩም መን ይፅሒፍዋ ነይሩ ናይ ጀሩሳሌም ፖስት ናይ እስራኤል ይመስለኒ UAE expands its influence across Middle no ሳይኮነትን there was this እስድሓን እዚኣ ክንርኢ ንኽእል ኢና ከመይ ገይሮም ኔትወርክ ናቶም ናሓየለ ይኸይድ ከም ዘሎ ስትራቴጂክ ኣፕሮች ናይ ኢማራት እስራኤላውያን ክገልፅዎ ከለዉ ማለት እዩ UAE pursues assertive foreign policy through alliances military intervention እንደገና financial support ስለዚ እንታይ ብልለው እቲ ትገብሮ ዘላ ናይ ወፃኢ ፖሊሲ ናታ ሓያልን በዳሂን ዝኾነ ብወታደራዊ ዓቕሚ ብቁጠባዊ መንገዲ ከምኡ ድማ ሽርክነታት ብምፍጣር main objective ቀንዲ ዕላማ ናታ counter political Islam ቀንዲቲ ዕላማ ናታ እስራኤላውያን ከም ዝፈትውዎ ማለት እዩ ነቲ ናይ ፖለቲካዊ እስላም ዝበሃል Muslim Brotherhood ካል ዝበሃል ከምኡ ድማ especially Muslim Brotherhood ዝበሃል ማለት እዩ framed as strengthening nation state as strengthening nation state through critics argue it fuels conflict እንታይ ትብል ኢማራት ነቲ ናይ እስላማዊ ፖለቲካዊ አካይዳ ክብድህ ዝፍትን ብግምጣሉ ድማ ሃገራት ንምቋም ሓያላት ንክኾነ ዝሕግዝ እየ ዝብል ኣብ ነፍሱ ከፍ ዝኣተወት ሃገር ተፍርስ ዘላ እያ ድማ እዚ እቲ ኣገባብናታ እዩ ንኣብነት እንታይ ብላ ኣሎ የመን withdraw troops ኣብ የመን ኣብ ኩሉ ቦታታት ናቶም እናጠቐሱ ክሳዕ ክንደይ ኣብ ሱዳን ትገብሮ ዘላ ምስ UAE ምስ RSF ትገብሮ ዘላ ኣብ ግብፂ major financial backer since 2013 ካብ 2013 ንትሽዑ ብናዕቢ መፅኡ ብዲሞክራሲያዊ መንገዲ ዝተመርፀ ናይ መሐመድ ሞርሲ ዝበሃል ንዑ ኣብ ምዕላው ኢማራት ዓበ ግደያ ገይራ ድሕሪኡ ነዚ ናይ ዓብዱልፈታሕ አልሲሲ ኣብ ስልጣን ምምፃእ ብዙሕ ኣስተዋፅኦ ዝገበረት እያ ክሳብ ሕጂ ድማ ትሕግዝ ዘላ UAE sovereign wealth fund invested 35 billion in Egypt's Mediterranean coast shared distrust of brotherhood anchors alliance ስለዚ ክልቲኦም ግብፅን ኢማራትን ድማ ነቲ Muslim Brotherhood ዝበሃል ንምጥፋዕ እዮም ዝቃለሱ ዝበሃል ኣብ ሱዳን ተኾነ ኣብ ጫድ ተመሳሳሊ ብዙሕ ብድሆ ዘሎ ኣብ ሊብያ ሳውዲ አረቢያ relations strained ሪያድ ዲማንስ ምስ ስዑድያ ዝነበሮም ዝምድና ኣብ የመን ይኹን ኣብ ሱዳን ተበዲሁ ከም ዘሎን ክልቲኦም ድማ ተቃራኒ መንገዲ ሒዞም ይኸዱ ከም ዘለው ይዝንገር ናው ኩሉ እዚ ንሰምዖ ዘለና ንሪኦ ዘለና ንኤርትራ ብቐጥታ ወይ እውን ብተዘዋዋሪ ክፀሉ ዝኽእል እዩ ብፍላይ እዚ ናይ መን ኢኻ ትብሎ ናይ ዓፋር ኣምፂልኩም ፀናሕኩ ለንቀነውን ሓደ እንታይ ሽሙ ገይሮም ኣለዉ ይበሃል ኣሎ ኣብ ዲያስፖራ ኮንፈረንስ ኣብ ብራስልስ ገይሮም ነይሮም again ገንዘብ ካበይ ዝንስነስ ዘሎ እንተልኩም ከም ኢማራት ዝንስነስ ዘሎ ገንዘብን ምዃኑ እምበር ኣብይ ኣሕመድ ንዑ ዝኸውን ኣጀንዳ ጥራይ ንሱ ምስቶም ዓፋር ተሓዊሱ ኣብ ተገባሕሪ ዝብል ኣጀንዳ ይጉዝጉዝ ስለ ዘሎ እምበር እቲ ኣጀንዳ ከም ትሪእዎ ዘለኹም ኣብ ብዙሕ ቦታታት ኮንፈረንስ የካየድ ኣሎ ዝበሃል ዘረባ ንሰማዓልና ዋላ እቲ ብርጌድ ንሓመዱ ገለ ኣብ ኢትዮጵያ ኣትዩ ዘሎ ብጉልባብ ናይዚኦም ይረብሓ ዝረክብ ዘሎ እምበር ወላ ሓንቲ ዝግደሰሉ ኣካል የለን ነዛ ናይ ዓፋር ኣጀንዳ ኣገዳሲ ስለ ዝኾነት ገንዘብ ብዙሕ ኢንቨስት ገብረላ ስለ ዘሎ ዓፋር ንበይና ድማ ብኤርትራ ተቐባልነት ክትረክብ ስለ ዘይትኽእል ብዓፋር ጥራይ ኢልካሲ ፖለቲካ ብኤርትራ ክስራሕ ከቢድ እዩ ስለዚ ካልኦት ተቃወምቲ ናይ ኤርትራ ዲሞክራሲን ገለን ዝብሉ ዶ ተምፅእ ንዓታቶም ንኩሎም ኣብ ሓንቲ ድስቲ ኣኪብካ ንኤርትራ ንምብታና እዩ ድሓንእቶ እዚ እኮ ነጊርና እዩ ንኤርትራ በቲና ናትና ሃገር ክንገብር እንተኾነ ድማ ወላ ምስ ኢትዮጵያ ክንሕውሳ እዩ ዝብል ዘሎ ይኾን የልና ፀላእቲ ናይ ኤርትራ ኩሉ ግዜ ዓያሽ እዮም ጀነራል ውጩ ዝበላ እያ ውጭ ይመስለና ከም ዝበለ ዓያሽዮም ፀላእትና ኢሉ ኩሉ ግዜ ፕላን ናቶም ጌጋ እዩ ዝንበዩ ሜቢ ሓደ ካብቶም ጀነራላት ናይ ኤርትራ ዝበላ ዓያሽዮም ፕላን ናቶምን ስትራቴጂ ናቶምን እዮም ዝነግሩና ስለዚ ኣብዚ ጉዳይ እዚ ምናልባት ኢማራት እዛ ዓመት እዚኣ ኣይ ዓመቶምን እዮም ዝብልዋ ዘለዉ ከም ትሪእዎም ዘለኹም ሰራዊት ናይ ሱዳን ድሕሪ አልቡርሃን ካብ ቱርክን ምስ ኤርትራ ተራኺቡ ንስዑድያ ከይዱ ግብፂ ከይዱ ካብኡ ንቱርክ ከይዱ ምስ ተመለሰ ሰራዊት ናይ ሱዳን ሓያል ዝኾነ መጥቃዕቲ ብምግባር ካብ መዓልትና መዓልቲ እናስፋፍሐ ንአርኤስኤፍ ድማ እናሃሮመ ይኸይድ ከም ዘለዎን ኣብ ብዙሕ ቦታታት ድማ
ዕላማታቱ እናሃረመ ይኸይድ ከም ዘሎ ይዝንገር ዘሎ እስትሪዎ ዘለኹም ተመሊሱ ነቲ ከሲርዎ ዝቐነ ብቕፅበት የማልሶ ከም ዘሎ ዘርኢ ሚድያ ናይ ዓለም ስቕ ደይሉ እወ ሰራዊት ናይ ሱዳን ክዕወት ከለኩም እዩ ዝገብር መብዛሕትኡ እቲ ሚድያ እስራኤል ፋንዶ ትገብሮም ጫውጫውታ ስለ ዘለዎ ከምዚ ኮይኑ ክብሉ ከለዉ ሕሜት ክዕወት ከሎ ወይ RSF ክዕወት ከሎ ጥራይ ኣዲኹ ንህዝቢ ከም ዝሓልዩ ኮይኖም እዮም ኣክት ዝገብሩ ግን ብሓፈሻ ከም ንሪኦ ዘለና ኣብዚ ዋንዚ ሰራዊት ናይ ሱዳን ሓያል ገስጋስ ይገብር ከም ዘሎን ንቕድሚት ይኸይድ ከም ዘሎን እዩ ዝንገር ዘሎ እዚ ኻ ፅቡቅ እዩ ኣብ የመን ትሰዓራላ ኢልና ኣብ ሱዳን ድማ ደጊሙ ሰራዊት ናይ ሱዳን ኣብ አልቡርሃን ኣብ ቱርኪያ ኣብ ኢስታንቡል ኮይኑ ፕሬስ ኮንፈረንስ ገይሩ እንታይ ኢሉ ምስ RSF ዲስካሽንስ የለን ኢሉ ብሮታው ሪዱ ኮፍ ኢሉ ሲቪል ክኸውን ኮይኑ ዘይኮይኑ ብቕልፅም ናስዒርና ኢና ሃገርና ሓራ ንክንገብር ኢሉ እዚኣ ድማ ብገለ ፖለቲከኛ ናይ ኣሜሪካ ዲዩ ካልእ ከመይ ገይሩ ዳይኩዶ ብውግዝ ውግዳእ ነገር የለን ክልቲኦም ሓይልታት ኣብ ውግዝ ዘለዉ ኢማራት ከመይ እያ ትብል ምክንያቱ ሰራዊት ናይ ሱዳን ከጥፍኦ ከም ዝኽእል RSF ይፈልጡ እዮም ኩሉ ግዜ ሰራዊት ናይ ሱዳን ክደፍእ ከሎ እንታይ እዮም ዝብሉ ዲፕሎማሲ ሰላም ሂማኒታርያን ገለ ክግበራሉ ኣሜሪካ ድማ ሓፍከፍ እያ ትብል ስለዚ ኣብዚ እዋን ግን ስዑድያን ኢማራትን ማዕር እዩ ከምኡ ድማ ቀጠር ሎቢ ናቶም ኣብ ዋሽንግተን ስለ ዝገብሩ ዘለዉ ናይ ኣሜሪካ ጥራይ ናይ ኢማራት ጥራይ ኮነ ዝዕይል ዘሎ ካልኣይ ድማ ሰራዊት ናይ ሱዳን ኣብ ዶብ ናይ ኢትዮጵያ ገፁ ይመፅእ ኣሎ ምክንያቱ በቲ ቤንሻንጉል ሰራዊት ናይ RSF ብኡ ሓገዝ ክረክብ ከም ዝኽእል ስለ ዝገመቱ ሰራዊት ናይ ሱዳን ናብ ብሉ ናይል ዝበሃል ናብ ዶብ ናይ ሱዳን ገፁ ናብ ዶብ ናይ ኢትዮጵያን ሱዳንን ይፅጋዕ ከም ዘሎ ዝገልፅ ሓበሬታ ድማ ከምዚ ትሪእዎ ዘለኹም ኣብ ሶሻል ሚድያ ይዘውር ኣሎ ስለዚ እቲ ኩነታት ካብ ሰዓት ናብ ሰዓት ካብ ግዜ ናብ ግዜ ካብ መዓልቲ ናብ መዓልቲ እናተሸናኽረን እና ሓየለን ዝመፅእ ዘሎ ኩነታት ኢና ንርኢ ዘለና ከመይ ኤርትራዊ ኮንካ ክትሪኦ ከለኻ ከቢድ ዝኾነ ብድሆ የግዳስ ንሕና ዘየለናሉ ብዙሕ ነገር ግን ክቕየር ዝኽእል ኩነታት ንርኢ ኣለና so this is very very interesting time እዚ ከምዚ ኢሉ እናሃለዎ ከሎ ኣነ ዝገረመትኒ ዜና ግን ክበኩም ኣብዚ ንዓይ ዝገረመትኒ ማለት እዩ ሱዳን እዚ ኩሉ ኩና እናተኻየዳ ከሎ እንታይ ይብለኩም ኣሎ ካርቱም ናይ ካርቱም ኤርፖርት ተፀጊኑሲ ንስራሕ ሬዲ ኮይኑ ኣሎ ይብልኩም ኣሎ I mean sometimes I just wonder ከመይ እዩ እዚ ናይ ሃገራት ኣፍሪካ ዝሰርሕ ኣነ በቲ ግረም እየ በቲ ድማ ዘደንፅ እዩ በቃ ኤርፖርት ናቶም ተፀጊኑ ወላ እኳ ነፈርቲ ኩናት ክገብሩ በረራ እንተዘይጀመሩ እቲ ራንወይ ነፋሪት ትንሳኣሉን ትወርደሉን ቦታ ተፀጊኑ ድሮ ኣብ ገጅፍ ኩናት ብሕጂ እውን RSF ተመሊሱ ክቋፀሮ ከም ዝኽእል እናተፈልጦ ከሎ ናብ ልምዓት ዘለዎም ተበግሶ this is amazing ናይ ብሓቂ ሱዳን ሲ ድኹማት ኢና ገለ ኢሉ ዝዛረብ ኤርትራ ብዙሕ ኣሎ no they're good they're really good ምስቲ ኩሉ ቻሌንጅ ዘለዎም ኣሚን ኩሉ እቲ ምንጭ ናይ ሃብቶም ተመንጢልዎም ገለ ከሎ እዮም ዝኸዱ ዘለዉ ስለዚ ተቐላጢፎም ናብ ቁጠባ ንክምለሱ ዝገብርዎ ዘለዉ ጉያ ናይ ብሓቂ ኣድናቆት ዝግብኦ እዩ ክገርመኩም ንእሽተይ እዚ ናይ RSF መንገዲ መዕለምን ተረኺቡ ኢንቨስተርስ ካብ ቱርክ በሎ ካብ ስዑድያ በሎ ካብ ቻይና በሎ ክውሕዝዎም እዮም ምክንያቱ ሱዳን ፀጋታት ዘለዎ ሃገር እዩ ቢዝነስ ትፈልጥ እዩ ሽርክነት ትፈልጥ እዩ ስለዚ ውልሲ ኣይሆፕ ሱዳን ካብቲ ለመንቲ ኮይኖሞ ዘለዎ ኣብ ዓለም ይድሕኑ ይኾኑ ካልእ Abiy Ahmed ምርጥ ናቱ ዘይውዳእ ንብሎ ድማ በዚህ ይስማ Your source for East African news. Today's story, Egypt just issued its most explicit threat yet over the Nile River. Foreign Minister Badr Abdulati declared that any new dams will face a firm and decisive response in accordance with international law. This isn't diplomatic language anymore. Issued what may be Cairo's most explicit warning yet regarding the Nile River dispute with Ethiopia, declaring that any consideration of new dams will be met with a firm and decisive response. ግብፂ ብተደጋጋሚ ንኢትዮጵያ ተጠንቅቕን ቀይሕ መስመር ዝስገር ከም ዘሎ ትነግር ኣላ ኩሉ ስጉምቲ ንክትገብር ምክንያት ከም ዘለዋ ድማ ትነግር ኣላ እዚ ነፍሱ ዝኻለ ብዙሕ ኣዛራቢ ነጥብሎ ግብፂ ኣብዚ ሕጂ ዘሎ መድረክ ስዑድያን ኢማራትን ዝሰሓሓብሉ ዘለዉ ምክንያቱ ኣብይ ኣሕመድ ቀንዲ ሽፋን ናቱ ኢማራት ምዃና ፈሊጦም ኣለዉ ስለዚ ኢማራት ሽፋን ትበላ እስራኤል እውን ሽፋን ትበላ እስራኤል ቢዝላ ብካልእ UAE ድማ ምስ ስዑድያ ትጎራፈት ኣላ ስለዚ ነዛ ሕጂ ዘላ ተፈጢራ ዘላ ብኮ ንምምዝማዛ ቅልጡፍ ዝኾነ ምንቅስቃሳት ክገብሩ ከም ዝኽእሉ እዩ ዝንገር ዘሎ በዓሎም ኢትዮጵያውያን ነቲ ኩነታት ክዛረበው ከለዉ ንስማዕ እስኪ ሳውዲን ጨምሮ ኤርትራም ጅቡቲም አለችበት ሶማሌን ከተዋት እና እነዚህ ሀገራት የተስማሙት የሆነና የጋርዮሽ የሆነ ቡድን ውስጥ ኢትዮጵያ እንድትገባ አልተፈቀደላትም በግብጽ ምክንያት እሷ ልትገባ ነበረ ግን ግብጽ እምቢ አለች ይለዋል በግልጽ ነው የሚነግሩን ليها عدة أهداف. أولاً إيماج. ይህንን የምታደርግበት እንትን
ብዙ ምክንያት አላት الاستقرار الاقليمي البعيد አንደኛ ራቅ ያለውን ከሷ አካባቢ እንዲረጋጋ ትፈልጋለች ሰይ ለማርቢስ ካናሉ ላይ የተቀረቀረችው መርከብ ከወጣች በኋላ ዝቷል ወጥቶ ሰኑዛ استقرار السعوديه نفسها ስለዚህ የናይል ጥቁር አባይ እንዲሁም የቀይ ባህር ደግሞ ባበል መንደብ አካባቢ መረጋጋት ግብጽን ያሳስባታል ሌላው ቀርቶ የኢትዮጵያ በውስጥ ራሱ መረጋጋት ጭምር ያሳስባታል ይላል بحفشة كم تريو دلهم زي جبت أويان إثيوبيا كند من تاي أتوكره بوم يسرق لكم زلوا إذن الجرزلوا إثيوبيا ويان دما جبت كند من تاي نوح رحكاتنا عتاتهم نمج بعد كت كيد كم تخليهم زر زارب زلوا زغان تايو أبتنايك بحري فورم نكت أتو بزع سعيرة بزع لمينا إثيوبيا نقول لا مساعد ما تا إمارات مالتيو نخلتيهم دما أي تفقد اللهم من إمارات سعودية بلوجراتا ني إثيوبيا دما جبتي بلوجراتا سوزي كل جزء دما كمو أبزناي جالف ستيتس جوينت فورس أوف جالف ستيتس بحالون زخل كلتهم جبتي عنيرة سلازي إثيوبيا كل جزء أبتناي بحارة كتمت تدلجن كل جزء بجبتي مستضعفات يا زلا كالين تايز بزلو إثيوبيا criticize Egypt as stuck in colonial era Egypt Egypt's neglect of Eritrea and harmful impact on Sudan بحفشة ساعتهم تايمز بلزلو جبتني إيرترا تبدل على جبتني إيرترا تتكمل على جبتني إيرترا كتمز مزايات في التنقل يمزبلو قرب that's not your concern إيرترا بجبت تمزمز ديا بسعودية كتمزمز تدل ديا نعفاتكم زملكات قداي أيكونا نيرتراويان زملكاتيو مغنياتو بس جبت أويان كم زناتكم شجر يبلنا بحرهم بحيلخن وسدينا مريتكم بحيلخن قبتنا زبل دي بيت يبلنا بس جبتي سلازي إيرترا نزل حجة تفتيرو زلو حواف نزل حجة تفتيرو زلو عمونغو جبسين إثيوبيا من مليسو زرسن زلو كاب جزية ناب جزية إيرترا إكسبلويت كتجبرو كتمزمزو ناب ربحانا تا كتكيرو ناب تجبات زخونا ناي سكيورتي خونا ناي كتبع مسمر كتكيرو أتزبالتن وانون حجيو نحن هذا ما كل جزية نتنسوم زبلو وزلون قبل علينا زوادو زبقس وزلو نابنت انتاك بلاكم تاني هذي ناي عفار تباهيلو زئلم زلو قداي نيرترا حدقا كورديوم زفتن زلو بقمت قالوا نحنا we have to really create an opportunity نزو كرتات زي ني يس وتدراو قلت ابن إيرترا أيكونن نعفار عطو وجل متيو نيرترا بديهو قال ملا يكونس إثيوبيا أبي أحمد بعابيو هم زي كلان إيرترا يفلتيو but not today لومي أي كلام كونه خليه if we don't do كم زحجي مجو أقاط عمو خلو opportunity تعدل تفاتيرو خلو نحنا نتي عدل تدغيمنا زبالة ربحاتات كن وادو دلو انت زي كيلنا هذا معالتي يتعدلات حلف يخلي كونتات قيار خلي إثيوبيا دما زعبن فلطي بمنقد إسرائيل غيرو بمنقد إمارات كلتيهم نجبتي إيدو كعصفو زخليهم لازم نجبتي إيدو عاصفهم تاينا معلتي أبتقو داينا بحر قال قبركم لو يخليهم وخلاص الأربعة نحنا السعودية هذه بيننا قبل ترى يكون بس كلتيهم قال أنا قارك نقبر تزكيلنا بقمت على نساتهم عبيت دي لسجيرهم سوم كابانا كرهوك خليهم now there is this part of Eritrean قال زبل إرترا كبغلت ما تنبريا إرترا كل جزء بعلاقة توصل تخليها زبل له توصل بمنتهي واقات راينا نبلك تواقات راي كلنا قر إرترا وسيات ياخذ معجي حلف 3 عامات كواقة إرترا بدي هاتوكا كل عينة بدهوتات قد إماكا سجيراتوكا انتهي واقع كفيلات اللي خاطر دلك اتواقع نخاف له زلنا معرت بدهوتات كير كخطر يكتكل لك سلازم بحج كندو واقع ناتخاف ديو كخيات زد لزلو منقسي إرترا يحسب لي نزيز بلوني أبزي كومنت ناتي تصحفو ولا ببرايفس الدولي له يحسب لوني يدي لكمي منقسي إرترا انتهي قبرالو نعزم الكات كوينو نحنا إرترا وين كنتاي نحسبيو do you use your mind منقسي إرترا بوليس غير ويون بوليس صحيفنا نبين لنا كم إيرتراويان دليت هذا نقلص علينا حزب دليتو يزقلص منقسد دما دواص كنتات ريو وسانه يوصل نمنقسد كن كل جزء حزب دليتاتو كنغرك خلالو حزبي بهغناتو غلصلو خلالو منقسد حسب حنا يمودا تزربا بزعبازك زرب كله حنت تاخذ زرباز دلي انتي دبل زربالو مسلكا صلوت كنقبر كلنا كريستيان أبنا سمعت نبرك نصلي خلنا ممزحت جزء نعلت نجيرانا لو ما حبنا نبل أملاخسي لبن كلاليتن أمرون زفترسي أنت هاي كم زلينا طفي وخينو نو هاي تفعل جد
أملاخ بعلو كريستوس بعلو زمهرنا صلوت يزيا قالوا صلوت سب بالوقت بالتغلا أبونا بسمايت نبرت بلكم كريستوس بعلي نتم هاريات ميرو سلازي نعلت انجرنا لو ما هبنا إلكم تقولي وانا ناب سماي زولا بوهم يلو وعلى زراربا يفلت انت كم تدليو تاكم زليكم فلتك بلوخا كتب لوخا يصبيكم سلازي انتي مالتو نحن هذا ما تمنجستي كما أملاخ نرجع لكم يلون قل نمنجست كل جزء دليتاتك بحقنا هيزبخا بحقنا يتزيجاتات كتنقر كتكلا لك توم غير هيدلني تقولوا ما بلو صحيفكم ولا حنتي شركنا تايتكبروا كم زلوا يحشنا تقولوا غار يتقوم ناتكم بقعتي كم يكون زغل بزح جزء زحف اللي بشاتن قال لك سلط سدوا لي زلهم أنا متشب نيرترا كون الله زدلي كم حدا قل سبن أبين ديا زلوا سبن نيرترا كون الله زدلي يرترا نعم بعلم قسقاسن كتكيدا እስከ ሓንቲ ካለይት ኩስልኩም ያብዚያ ዝብልዋ ዘለው ሳቶም ካህንሪ አንድ ጠባብ ባህር ላይ ወታደራዊ ቤዝን በመስጠት ገቢ የምትሰበስብ ሀገር መሆኗ ሲታሰብ አሁንም ቢሆን ግብጽና ኢትዮጵያ በአንድ ላይ እዚያ ናይ ጅቡቲ አተሃይዞም ዝበልዋ እስከ ስምዋ በጅቡቲ በሶማሊያ ፕሬዘንሷን የሚሊተሪ ፕሬዘንሷን እያሰፋች ነው የምትገኘው። አሁን ደግሞ በቅርቡ በተለይ በጅቡቲ ላይ የኢትዮጵያ 95% የወጪ ገቢ ንግድ በሚካሄድበት ሀገር ላይ ፕሬዘንሷን ወይም ደግሞ መገኘቷን ለማረጋገጥ ውል መፈራረሟን እንደዚህ አይነት ነገሮችን እየሰማች ነው። በመጀመሪያ ግብጽ ጅቡቲ ውስጥ ምን ትሰራለች የሚለውን እንመልከት። ከዛ ባለፈ ደግሞ የኤርትራ ወደቦች ላይስ ምን ዓላማ ይዛ እየተንቀሳቀሰች ነው? ደንበኛ እጂ እንታይም ዝብሉ ዘሎ ብዛዕባ ኣብ ገማግም ባሕሪ ናይ ኤርትራ ናይ ጅቡቲን ክግበር ዝኽእል ብግብፂ ሓደ ካብቲ ርስኒ ፈጢሩሎም ዘሎ ጉዳይ እዩ and for a good reason ምክንያቱ ኣጀንዳ ናቶም ክገብጡን ገለን ክገብሩን ስለ ዝነበረ እዚ ዝግበር ዘሎ ኩነታት ኤርትራ يخون جبتي مزجبت خبروا زخلا كونتات ببزع من قديم زتنتنو زلو بيزيم زلو بزعبو ስለዚህ እትኩነታት ነፍሶም ይነግሮም አሎ ትኩነታት ይሪወሎ ይግምግሙሎ ወሳቶም ትገምጋምናቱን ማቀጻሊ ዝኸይ ዘሎ ስለዚህ እስከ እንታይ ይብሉ ኤርትራ ግብጽስ እንታይ ክትገብር ያና ጅቡቲ በትቀንደ ንሕና ንጥቀመሉ ትመጽእ ዘላ ኣብ ኤርትራ እንታይ ክገብሩ ይኽእሉ እስከ ንስማዓዮም ኢንጆይ ካ ክንገብረት ፔይናቶም ትቃንዛናቶም ሲ ኩሉ ግዜ ከቆንዙና ከሕምሙና ከሳቂዩና ከጨንቁዎ ተስፋ ከቁርጾን ኤርትራን እዮም ዝደልዩ ካብ ፕራይም ሚኒስተሮም ክሳብ ታሕቲ ናቶም ብስጭት ማራእይዎ ስምዑ እንታይ ትፍርናቶ ነው የሚባል ነገር አለ። ጅቡቲን በሚመለከት ደንበኛ ንጉስ ነውና ኢትዮጵያ ላይ የምናየው ዲፕሎማሲ ከለመድነው እንደ ኢትዮጵያውያንም በአጠቃላይ ከለመድነው የዲፕሎማሲ አሰራር ትንሽ ወጣ ያሉ ነገሮች ይታዩበታል። ዓለም ሁሉ ዝም ባለበት ሰዓት እኛ የተናገርናቸው ነገሮች ዓለም ደግሞ ተቀባብሎ ሲጮህ እኛ ዝም የምንልበት አመክኖ የታሰበበት የተመጠነ የራስን ጥቅም ያማከለ ለጎረቤት ቅድሚያ የሰጠ ዲፕሎማሲ እና ደግሞ በማንም ላይ ተለጣፊም ተላላኪም ያልሆነ የራስን ፍላጎትና ሀገራዊ ፍላጎት ናሽናል ኢንትረስትን ያማከለ ምላሽ የምትሰጥበት አይነት ጠንካራ ኢኮኖሚ ከአፍሪካ ቢባልም እንኳን ራርቶ ፕሬዘንስን አሳያለው ሲል አንተ አንደኛ ደንበኛ ሆንክበት ሀገር ላይ እንዴት ነው ኒጀርክ ሪአክሽን ይባላል። ጉልበት ለኤሌክትሪክ ጣናዎቻቸውን በሁለተኛና ሶስተኛ ቀንና ሌሊት ምናነሰው አሁን በጅቡቲ سنتاي زبل زلو أبز حتر بزبالة ناي جبتي أكايدا أب جبتي نحنا كاستمر از كينج عماويلنا جنزب كفلت سلوز خنا نجاوسينا سلازي كم نجوس تريد كد جبرنا اللوا يزبل زلو كل تعينت كاستمر يزلو زرد عند حرقينو أتي سبلاير مونوبولي عند حرقينو اكسبلويت جبرك كم عميل لجوس هيكون كم باريا هتغير كل تعينت عميل يزلو أبعدها إسرع دكانات دلوا توم آتوم وحبت تكالات كودا درو لهم نتعامل ترجمنا لهم هذا الرابط راين حنت دكان تلاب تعدقن فتوا أن دكان نجوسي زخو سلزي إسحاق كم عميل تخون مسألة بالكام there is a difference سلزي 99% نقدنات كاب جبتي زوج أنت لو جبتي is a monopoly so they have a power to exercise بزدلي ومن قد كودو I don't know the economics comes the default وخينهم ديم كزارة بس دليل أبى بزعت جزء إثيوبيا recognize leverage على ويهم زولو we'll see حجم الزنا سوماليلاند تمسوز لا برجت leverage كل يوم خليها بلع جبوتي جن جبوتي دما إذا قدينا عفار زبهال زولو إذا جاينا عفار أصبح تفرهم زلا نام جبت زخود زولو كاب زيرو تبقي سما يكون
ጉዳይ ናይ ዓፋር ኢሉ ናብ ኤርትራ በጊስዋ ዘሎ እዛ ኣብ ዘሪአኩም ፀናሕኩ ካብ ናይ ኤርትራ ንላዕሊ ንጅቡቲ እያ ተፍርዝ እያ ጉዳይ እዚኣ ምክንያቱ ክልተ ዓለይቲ ዘለዎም 35% ናይቲ ህዝቢ ድማ ተወለድቲ ዓፋር እዮም ስለዚ እዛ ናይ ዓፋር ትበሃል ንሕጂ ናብ ኤርትራ ገፁ ዓሰብ ደገሎ ደይሉ ደበግሳ ዘሎ ኣብ ጅቡቲ ፍርቂ ናይቲ ሃገር ወይ እውን ከባቢ 64 ስለዝኾኑ ብቐሊሉ ነታ ሃገር ክትመቕላ ትኽእል ኣጀንዳ እያ ኣብ ኤርትራ ክኾን ከሎ ዓፋር 2% እዩ ምናልባት መሬት ኣብ ዓፋር ኢሎም ዝዛረብዎ ዘሎ ዓብ ክኸውን ይኽእል እዩ ኣብ ኤርትራ ግን ህዝቢ 2% እዩ ስለዚ 2% ን98% ተዋጊኡ ክስዕሮ ይክእል it's just mathematically it's not possible generally ማለት እዩ ትኩነታሲ ኣይከውኒ ኣብ ጅቡቲ ክኸውን ከሎ ግን እቲ ዳይናሚክስ completely the other way around እዩ ስለዚ ናይ ጅቡቲ cannot take any chances ኣብዚ ጉዳይ እዚ እዛ ናይ ዓፋር ትብል ካብ ናይ ኤርትራ ንዕኡ ክትሃርማ ከም ትኽእል ተረዲኣተላ ነቲ ስርዓት ናቱ ብቐሊሉ ምትፍናን ስለ ዘሎ ድሮት ዓፋር ኣብ ነቲ ናይ ሶማሊ ዒሳ ዝበሃል ዶሚኔት ገይሮምና ዝብል ስምዒት ስለ ዘሎ ብቐሊሉ ክትባራዕ ትኽእል ኢማራት ድማ ንጅቡቲ ክትብትና ከም ደልውን ይፈልጡ እዮም ኣብ ሶማልያ ዝግበር ዘሎ ይርእይዎ ኣለዉ ኣብ ሱዳን ዝግበር ዘሎ ይርእይዎ ኣለዉ ኣብ ፊቶም ኣብ የመን ዝግበር ዘሎ ይርእይዎ ኣለዉ ስለዚ ወሪፍ ናባና እንተመፀ ጉዳይ ዝክብሉ ካብ ኤርትራ ንላዕሊ ዘሻቕሎም ንዑ እዩ ኣብይ ኣሕመድ ድማ ንከምዚ ዓይነት ኣካይዳ ኣብ ዓዱ መሬት ሂቡ ስለ ዘሎ እዚ ትቐኒ ምስ ግብፂ ዘስርሖም ዘሎ ንመለስ ኣብዚያ ንኤርትራ እውን ስለምንታይ ምስ ጅቡቲ ኮይና ኢሎም ዛረብዋ ዘለዉ ይሁንና በዚህ መሀል ነጋዴዋ ጅቡቲ ሁሉን ላገኝ ያለው ሁሉንም ያጣል ወደሚለው እያመራች ነው። ሌላ አዲስ ኃይል በቀይ ባህር አቅጣጫ እየመጣ ነው። ይህም አዲስ የቀይ ባህር ሳቢ ኃይል ሶማሊላንድ ናት። አሁን ሶማሊላንድ ለጅቡቲ ከባድ ራስ ምታት ሆናለች። ሁለቱም ጎረቤት የሆኑ የአፍሪካው ቀንድ ሀገራት ሲሆኑ ጅቡቲ ካላት በላይ ሶማሊላንድ ብዙ ነገር ያላት አዲስ አገርና መከሰቷ የጅቡቲ ባለስልጣናትን እያሳበደ ይገኛል። ሶማሊላንዶች እንደ ኢሳያስ የጅቡቲን እንጀራ አልበላም ሐራም ነው የሚሉ አይደሉም። አሰብ ከፊትካ ናይ ኢትዮጵያ ኢምፖርት ኤክስፖርት በአሰብ ከም ዝኸይድ ጌርካ ንጅቡቲ ክትከትላ ትኽእል ኢኻ ሓራም ከምዛ መሰለ ሓሳባት ኣብ ሓንጎልና ቅጅል ኣይብለናኒ ጅቡቲ ሓላል ግበረላ 4 ቢልዮን ህልዋ ወላ 5 ቢልዮን ህልዋ ሓላል ግበረላ ቀይ ባህር አጠቃላይ ርዝመቱ እንታይ እዮም ዝብሉ ዘለው ሶማሊላንድ ሲ ከም ኤርትራ ኣይኮኑን ፕሬዚደንት ናይ ኤርትራ እንጌራ ናይ ጅቡቲ መንጢልና ክንበልዕ ድሌት የብልናን ብምባል ፕሬዚደንት ኤርትራ ተዛሪብዋ ዝነበረ ዘረባ ወይ ከም ኣፅዋር እዮም ዝጥቀሙላ ዘለው ሶማሊላንድ ግን ከምኡ ይኮኑን እንጀራ ናይ ንጅቡቲ ትበልዖ ዘላ ሓላል ይግበረላ ዝብል ኣዘራርባ ከምዘየላ ብሶማሊላንድ ነቲ ናይ ጅቡቲ እንጀራ ንክበልዕዎ ተዳልዮምን ብኩሉ መንገዲ ዝጓይሉ ዘለውን እዩ ዝረአ ዘሎ እርግፅ ተዘረባ ንኤርትራውያን ፕሮቮክ ንክገብሩ ዝጥቀሙላ እያ ፕሬዚደንት ኢሳያስ ስለምንታይ ከም ዝብል ዘሎ ምክንያቱ ኣብ ካልእ ግዜ ገሊፅና ነርና ኢና ብርግፅ ኣነ ከም ኤርትራዊ ካብታ ናይ ፕሬዚደንት ኢሳያስ ትፍለ ሓሳብ እንድያ ዘላትኒ ንጅቡቲ ወላ እኳ ይሓልየላን ጎረቤተይ እንተኾነት ግን ምስኣ ዝወዳደር ቢዝነስ ንክንገብር ግን ድሌትና እዩ ምናልባት እታ ናይ ፕሬዚደንት ኢሳያስ ዘረባ ካበይ መፅያ ኢማራት ኣብ ኤርትራ ቢዝነስ ንክትገብር ኢላ ዘይኮነሲ መዋግእ ባይታ ምስ ጅቡቲ ክትገብር ከም ትሓስብ ዝነበረት ስለዝገምገም እዮም እዚ ሕጂ ንሪኦ ዘለና ኣቐዲሙ ስለ ዝረኣዮ ትራእይኩም ዝብል ዘሎ እታ ዘረባ ግን ንጅቡቲ ሓላል ግበረላ ንሕና ግን ንዕኦም ከይንወዳደር ኣብ ጅቡቲ ኣይንሰርሕና ትብል ዝያዳ መግለፂ ተድልያ ነይራ እያ እታ ዘረባ ከም ዘረባ ንዓና ንኤርትራውያን ትሕመና እያ ንሕና እንተኮይንና ጅቡቲ በይና ትበልዖ ዘላ ካብኡ ዝምችእ ወደብ ከለና ወይ ቦታ ከለና ዝኾነ ክንረክበሉ ዘይከኣልናሲ ዝብል ናይ ኤርትራውያን ድምፂ ድማ ከም ርዱእ ጌርና ኢና ንወስዶ ብሓፈሻ ኣብዚ ንሪኦ ዘለና ኩነታት ሶማሊላንድ ትፈጥሮ ዘላ ኣካይዳ ንጅቡቲ ዓብይ ስግኣት ይፈጢሩላ ዘሎ ወላ ምስ ቻይና ዘለዎም ዝምድና ምስ ካልኦት ዓለማት ዘለዎም ዝምድና ኣብ ግምት ኢኻ ኤርትራ ኣብዚ ጉዳይ እዚ ናይ ቀደም ስእልታት እዩ ኤርትራ ምስ መን ክሰርሕ ትኽእል ንኤርትራ ኩሉ ግዜ ከም ድባኣት ጋይ ጌርካ ንምምፃእ ዝግበር ፈተነታት ናይ ኢትዮጵያውያን ኩሉ ግዜ ሕልሞም እሱ እዩ ኤርትራ ሕማቅ ኮይና ክትረአ ዘይትረብሕ ሃገር ኮይና ወይ እውን ንረብሓ ብፍላይ ብዓይኒ ቁጠባ ነቲ ዘለዋ ፀጋታት ዘይትጥቀም ሃገር ገይሮም እዮም ክቐርፅዋ ዝፍትኑ ዘለው ብግምጣሉ ንሕና ኤርትራውያን ድማ ዊ ኣር ዲፍረንት ክንብል እንድሕር ኮይና ብፍላይ መንእሰይ ኤርትራ ነቲ ዘለዎ ፀጋታት ተጠቂሙ ኩነታት ናይ ቁጠቡን ኩነታት ናይ ሂወቱን ክቕየር ክርኢ ደልዩ መኣስ እዚ ናይ ኤርትራ መናብሮ ተቐይሩ ኤርትራ በቲ ዘለዋ ፀጋታት ረቢሓ ትኸደሉ ግዜስ መኣስ ኮን ይኸውን እዩ ዝበሃል ዘሎ ስለዚ 2026 ካብ መጀመሪኡ ኤርትራውያን ክርእይዎ ዝደልዩ ወይ ዝምነይዎ ነገር እንተሎ የስ ኣብ ከባቢና ብርቱዕ ዝኾነ ውድድርን በኣስን ተባልዐን ኣሎ ግን እዚ ኩነታት እዚ
ንዓና እንኮላይ ፀጋውን ክፈጥረልና ዝኽእል እዩ ብፅቡቅ ተተጠቂምናሉ እዚ ፀጋ እዚ ንኽመፅእ ድማ ንነዊሕ ዓመታት ተፀቢና ኢና ብዓይኑ ቁጠባ ይኹን ብዓይኑ ዲፕሎማሲ እንተዘየለ ነቲ ዘለና ዕድላት ቀልጢፍና ክንቅይሮ ተዘይክኢልና አንጻርና ዌፐናይዝ ክገብርዎ ድማ ድልዋት ምዃኖም ይነግሩና ኣለዉ ቃል ከአፌ አይወጣም ሲሉ ተሰምቷል። ደሊብሬት ሲስተማቲክ ፕሮሰክሽን ነው እሱስ ጄኖሳይድ ነው ብሎ ዲፋይ ማድረግ እንዴት ይሆናል ብሎ የሚወጉት ሰዎች አሉ። ፌደራል መንግስት ጋር መሰራው ጄኖሳይድ የሚል ቃል ካሁን በኋላ አልጠቀምም። ፌደራል መንግስት ጋር ይሰራል 76% of the crimes ከም ትሪእዎ ዘለኹም አብይ አሕመድ ጌታቸው ረዳ ድሕሪ ሕጂ ምስ ፌደራል መንግስት አተሓሒዘ ጄኖሳይድ ዝብል ቃል ካብ ልሳነይ ከውፅእ ኣይኮንኩን ኢሉ ስለምንታይ ኣብ ሎንደን ዘጋጠመ ውርደት በኋላ አልጠቀምም። ፌደራል መንግስት ጋር ይሰራው ጄኖሳይድ የሚል ቃል ካሁን በኋላ አልጠቀምም። ፌደራል መንግስት ጋር ይሰራው Genocide or not? I believe genocide has been committed in Tigray. By Abiy Ahmed? Well, I have to be responsible for my words now. So you weren't responsible and before? I am ready to stand by my position that genocide has been committed. I'm confused. Just to clarify for the audience watching, you still believe it was a genocide, yes, but you're not willing to say he did the genocide? Yes. It was a genocide that just happened by itself? ከም ትሪእዎ ዘለኹም ባስትድ ዝኾነሉ ኣጋጣሚ ዝነበረ እዩ በዚያ ዝወረደቶ ዳመጅ ካባ ክሃድም ስለዘይከኣለ ድማ ኣብዚ ትሪእዎ ዘለኹም ሰብኣይ ጀኖሳይድ ተፈፂሙ ግን ኣነ ይኩንኩም ኣቢ ኮነን ፈፂምዎ ወይ እውን ከምኡ ክብል ኣይክልኒ ክጥንቀቕ ኣለኒ ደሞዘይ ከኣትወኒ እንድሕሪ ኮይኑ እዚ ነገር እዚ ክብሎ የብለይን ብምባል ገሊፁ ነይሩ ስለዚ ካብዚያ ነገር እዚኣ ንምውፃእ ኣብዚ ሕጂ ዝመፆ ኩሉ እቲ ገበናት ናብ መን ከሰጋግሮ ዝፍትን ዘሎ ኩሉ ናብ ኢትዮጵያ ናብ ኤርትራ ከምኡ ድማ ናብ ካልኦት ሓይልታት እንኮላይ ትፅቡቅ ነገር ግን ተጋሩ ነዚ ጉዳይ እዚ ፅቡቅ ገይሮም ተረዲዮሞ ከምታ ትግባኣ ገይሮም ድማ ሓፂነ መፂን ተኣማሚኑ ምስ ኤርትራ ውግእ እንተወሊዑ ባባይ ኢትዮጵያ እትበሃል ኣገር የላን ድሕሪኡ ትግራይ ስቂላ ድያ ክትፅበ ሽዑ ሶማሊ ስቂላ ድያ ክትፅበ ሶማሊ ክልል ቀጥቂጡ በሓይሉ እኮ እዩ ዓብዲ ዕለ እናሃለወ ኣብ ስልጣን ሪመምበር ፓርላማ ተኣኪቡ ቅድሚ ኩናት ትግራይ ምውልዑ እኮ ነፃነት ኢንዲፐንደንስ ክትእውጅ እኮ ተዳልያ ነይራ ሶማሊ ክልል ሶማልያ ሶማሊ ይቅርታ ክልል ሶማሊ ናት ሶማልያ ነፃነቶም ክእውጁ ዘን በቲ ዘለዎም ናይ ስለላ ገለ መልበፅ ይሕምዎ ከይዶም ከቢቦም ነቲ ፓርላማ بسراويت كبيبهم ني عبد الله أسيرهم نتو بريزيدنت كللاو بريزيدنت نبرنا يسمعلي كلل أسيرهم وو فشيلهم وو بزحو من الواش مدلواتين ورو مالتيو كمكوتاي كالون كغطماي كالون عدل انت رخيبهم جن سمالي كلل وصيحت كديا تطويت بلن اب كلل اورمياون كم زول سنتيمنت خم زلو ايترسعو بينشانغول ليت دي حدرو وصيهم كخدو غامبيلان تايز لوم زت اساسن مس ኢትዮጵያ ዘራኸ ስለዚህ ትግራይ ሶማሊ ቤንሻንጉል كغرمكم نزيع زبلوا زلو بزعبا حقرنت ጌታቸው ረዳ ንባዕሉ ተዛሪቡ ነይሩ ኣብዚ ጉዳይ እዚ I think ብዛዕባ እዚያውን ይቕረታነ ክሓትት ከገድድዎ ምዃኑን ፍሉጥ እዩ ምክንያቱ ሃው ከም ናይ ኣቢ ኣማኻሪ እናተባህለ ትግራይ ሃገር ይብልካ ለምሳሌ ትግራይ ሀገሪያ ይላል ሰው በብዙ መልኩ ከብዙ የአፍሪካ ሀገሮች የተሻለ ሀገር የመሆን እድል አለው ትግራይ ግራንትድ ዝም ብለህ ሀገርነት ግን እንትን አትልም ኢንኮሚኒቲ ጥያቄዎችን ሳይጠይቅ ዝም ብሎ ሀገርነትን ብቻ እንዲያቀነቅን አረግ ነው ራሳችን ቲፔሌፎ ሀገርነት የሚባል መጥቶለት አያስቡም አያረጉም እንታይ ዝብል ኣብዚ ሕጂ ዘረባናቱ ገደብ ስለ ዘይብሉ ትግራይ ካብ ካልኦት ኣብ ኢትዮጵያ ዘሎ ኮይኑ ኣብ ኣፍሪካ ዘሎ ሃገር ንክኸውን ብቃዕ ዘለዎ እዩ እዚ ከም ንቡር ንውሰዶ ህወሓት ግን ሃገር ንክገብሮም ኣይደልን እዩ ስለዚ እቲ ዕላማናቱ እቲ ሓደ ትግራይ ሃገር ክትከውን ትኽእል እያ ትብል ሶፍትዌር ኣብ ኣኻላ ተንኪፍዎ ኣሎ ብልፅግና ድማ ክፈትዋ ኣይኮነን ምክንያቱ ትግራይ ሃገር ተኮይኑ ክልል ሶማል ከምታ ዝክብለኩም ፀንሐ እዩ ጋምቤላ ዝበሃል ለንቀነ ህዝቢ እናተጨፍጨፈ ከሎ ፌደራል ቁልሕ ክብሎ ኣይከኣለን ስለዚ ኦልሬዲ ሰንኮፍ ዘሎ እዩ ኦሮሚያ ስልጣን ሒዞም ኣለዉ ስለዚ ዘበነ ምብትታን ተመፅያ
ንኦሮሚያ ኮንስትራክት ጌርና ኢና ንኢትዮጵያ ዲኮንስትራክት ጌርና ዝበልዎ እዩ ስለዚ እቲ ኩነታት ትሪእዎ ኣለኹም ኣምሓራ ኣብ ከመይ ኩነታት ኣሎ ስለዚ እታ ኢትዮጵያ ንባዕላ ኣብ ሰንኮፍ ዘላ ግን we cannot bank on that ኢትዮጵያ ክፈርስ ኢልካ ስትራቴጂ ክትገብር ኣይትኽእልና ሓደ ንምፍራሱ ኣክቲቭ ዝኾነ ሮል ክትፃወት ኣለካ እንተደየለ ድማ ክፈርስ ኢልካ ድማ ካልኩሌሽን ጌርካ ናትካ ሴኩሪቲ ኣብኡ ክትገብሮ ይትኽእልኒ ኢኻ ስለዚ ኩሉ ግዜ ኣብ ስትራቴጂ ወሪፍ ክትብል ኣለካ ኢትዮጵያ ዝበሃል ተደይፈረሰ እንተቐፀለኸ እዚ ዘሎ ሕጂ ሓደጋ እንተቐፀለኸ ወድዊዱ እዚ ኣብኡ ብዙሕ ነገር ክግበር ከም ዘለዎ እዮም ዝነግሩ ዘለዉ ካልእ ንቐፅል እስካብዚ ሓደ ክልተ ዝብልዎ ዘለዉ ካ ክንርኢ ንቀተልትና ምሕላቕ ዝመስል ነገር ዝበሃል ዝበዝሕ ፐርሰንት ኣብ ፀታዊ መጥቃዕቲ ናይ ሰራዊት ኤርትራ ክፈፀሞ ይፍለጥ እዩ ግን ኣብዚ ናይ ሰራዊት ኤርትራ ናይ ፋኖን ብምግላፅ ናይ መንግስቲ ኢትዮጵያ ስኺሉ ከም ዝሓለፎ ተዓዚብና ኢና ማለት እዩ ሕዚ ኣነ ብዙሕ ግዜ ኣውጊዕና እውን እዚ ቁፅሪ እዚ ቃንዛ ናይቲ ህዝቢ ዘጋድድ ግራጭ እውን ዝእቱ እዩ ናይ ቁፅሪ ፀወታ ክጅመር ከሎ ናይ ፖለቲካ ፀወታ ከም ዝመፅእ ፍሉጥ እዩ ስለዚ ናይ ቁፅሪ ፀወታ ዘምፅዎ ዘለዉ ንምንታይ እንትልካኒ ነቲ ዋና ነቲ ናይ ትግራይ ጥፍኣት መሰረታዊ ዝኾነ ፀገም ንኸይትርኢ ተሓታትነት ኣብ ኩሉ ተዘርዩ ተበቲኑ ንክተርፍ እዩ ዝኾነ ወይ እንታይ ክልካ ደል ይመስለካ ኣብቲ ኣብዚ ዝገብሮ ቃለ ምሕተት ብፍላይ ንኣዲስ ኣበባ ምስ ከደ ዝኽተለን ብተደጋጋሚ ዝርአን ነገራት ኣለዋ ኣነ ንሱ ተገለፅኩ ዝሓይሽ ይመስለኒ ንምንታይ ከምኡ ይብል ከም ዘሎ ይተወሳኒ ዝመስለኒ ሕዚ ንምንታይ ናብ ቁፅሪ ጭርጭር ዝኣቱ ዘሎ በቲ ይኹን በዚ ዝብል ነቲ ኩነታት በቲንካ ስሕወት እውን ተዛዊዑ ተሓታትነት ከይህሉ ዝግበር እዩ ምድብራ እዩ ዘሎ ሕጂ ማለት እዩ ስለዚ ቁፅሪ ምጥቃስ ንባዕሉ ስሕተት እዩ እቲ ፀገምን ትበደልን ኣብ ባይታ ስለ ዘሎ መን እንታይ ፈፅሙ ዝብል ክፅናዕ ግድን ይኸውን ግን ከዓ እዚ ቁፅሪ እዚ ልክዕ ነቲ ጆኖሳይድ ናብ ዘይሮ ክውርድ ዝኽእል ነቲ ናይ ጆኖሳይድ ናይ ሕልና ዓረፍቲ ክረክበሉ ዝኽእል ኣገባብ ስለ ዘጥፍእ ከምዚ ንሪኦ ዘለና በዓል መምረ ብርሃት ዝብልዎ ዘሎ ጌታቸው ረዳ መዓት ርስሓት እንድዩ ግሕፍልና ከይዱ ዘሎ ግን ንዑ ንምፅርራግ ድማ ብዙሕ ግዜ ክወዘልና ከም ዝኽእልን ብዙሕ ድኻምን ፃዕርን ሓተና ምዃኑ ምግንዛብ የድሊ ካብ ቀፂልና ናብ ኤርትራ ገፅና ክንሰግር መጀመርያ ኣብ ኤርትራ እንታይ ይካየድ ኣሎ እንድሕሪ ኢልና እስከ በዛ ናይ ዳኒ መኽፈቲት ክትኮነና ናብ ኤርትራ ክንሰግር እቲ ሓሳብካ ናይ ምቕያር ትብዓት ክንከተልል ማለት እዩ ሕጂ እቲ ከም ዳርጋ ከም ባህሊ ኮይኑ ሓሳቡ ደይቅይር ተኮይኑ ሲ ከም ሓደ መትከል ዘለዎ ከም ሓደ ደቕ ዘይብል ጌርካ ዝረአ ነገር ኣሎ ግን እዋን ዝደልየና ዘሎ እንታይ ማለት እዩ ቅድሚ ሕጂ ነበረ ተሓሳስባይ ንሽዑ ሰሪሑ እዚ ከዓ ኣብዚ እዋን እዚ ከዓ ሓድሽ መርትዖታት ሓድሽ ኩነታት ሓድሽ ፍፃመታት ሓድሽ ዕድላት ሓድሽ ብድሆታት ኣብ ድመፅእ ዘሎ ከዓ ሓሳበይ ክቕየርካ ክፉት ክኸውን ኣለኒ ምባል ማለት እዩ ስለዚ ንምሸቱ ኸ እቲ ፖለቲካ ዝበሃል እቲ ኩሉ ይህን ምሂን ነቲ ካልእ ሰብ ሓሳቡ ምእንቲ ክቕይር እኳ እዩ ምእንቲ ሓሳቡ ቀይሩ ክሰማዕ ወይ ከዓ ኣብ መንጎ ናይ ክልቴኻ ዘረኸበካ ምርኻብ እኳ እዩ ናይ ዳንኤል ፕላትፎርም ሓደ ካብቶም ንኤርትራውያን ፅምዶ ኣብ መንጎ ኤርትራውያን ንምግባር ብዙሕ ስራሕ ዝገብር ዘሎ ናይ ብሓቂ ብስል ዝኾነ ስራሕ ዝገብር ዘሎ እዩ ድራብ ሓድሽ ዓመት ድማ ሓድሽ ሓሳባት ድማ ይረአ ኣሎ መልእኽቲ ናይ ሓድሽ ዓመት ካብ ኣምባሳደር ዓንደ ብርሃን ወልደ ጊዮርጊስ ዝወፀ ድማ ብሶሻል ሚድያ ክዘውር ኢና ኣለና ንውዕ ዝበለት መልእኽቲ ናይ የቕረታ ናይ ብሓደ ናይ ምስራሕን እያ እንታይ እዩ ዝብል ዘሎ እታ መኽፈቲት ናይታ ደብዳቤ ጥራይ ንእሽተይ ክንርዮ እንታይ እዩ ዝብል ዘሎ ኣብዛ መወዳእታ ናይ 2025 ኣብ መጀመርያ ናይ 2026 ኣክሰን ናይ ካብ ልበይ ርሑስ ሓድሽ ዓመት ክብል ይደሊ 2026 ድማ ዓመት ትራንስፎርሜሽን ለውጢ ክትኮነና ይደሊ እዚ ኸ እንታይ ማለት እዩ ግዛእቲ ሕጊ ዝመፀሉ ናይ መንግስቲ ጨናፍራት እቲ ኩላቶም ኣካላት ናይቲ መንግስቲ ሓጋጋ ኣካል ፈራዳ ኣካል ከምኡውን እቲ ወሳኒ ኣካል ኩላቶም ዝሰርሕሉ ናብኡ ገፅና ክንሰግር ተስፋ ንገብር እናበለ እዩ ዝዛረብ ዘሎ ወዘረባ እዚ መንግስቲ ኤርትራ ሰውራ ናይ ኤርትራ ዝተቃለሰሉ ንነዊሕ ዓመታት ዋጋ ዝኸፈለሉን እዩ ስለዚ እቲ ናይ ኢመርጀንሲ ስቴት ኦፍ ኢመርጀንሲ ናይ ሃገራዊ ድሕነት ፈተናታት እናሰገርና ኣብ ንኸደሉ ዘለና
ከምዚ ዓይነት ኮንስትራክቲቭ ዝኾኑ ሕቶታት ክለዓሉ ከለዉ ጠቕላላ ከም በዓሉታት ራይ ክረአ ወይ እውን ክንፀግ ዝኽእል ኣይኮነን ንኤርትራ ኣማእኪሉ ዝኸይድ ንኤርትራ ቀዲሙ ዝኸይድ ከምዚ ሱራት ዝፍትሕዎ ዘሎ ካልእ ንሪኦ ዘለና ዝበለፀ ኩነታት እዩ ኢኮኖሚክ ዴቨሎፕመንት ጎልስ ብዓይኒ ቁጠባ ድማ ወደባትና ክሰፍሓሉ ዝኽእል ናይ ዕደና ኩነታትና ክዓብየሉ ዝኽእል ናይ ህዝብና መነባብሮ ክዕረየሉ ዝኽእል ከምኡውን ናይ ምሁራትን ኣበርከትን ዝኾኑ ዜጋታት ካብ ደገን ውሽጢ ክኣትውሉ ዝኽእሉ ዕድላት ከጋጥም ትምኒት ናቱ እዩ ዝገልፅ ዘሎ ናተይ ነዚ ዓመት እዚኣ ዝምነየ ዝብል ዘሎ ከምኡ ድማ ኤንድ ኦፍ ናይ ቁጠባዊ ዝሕታለን ምጥቋስ ናይ ቁጠባ ናይ ኤርትራ ተወዲኡ ናብ ዝዓበየ ቁጠባዊ ዝላ ካብ ድኽነትን ሽግርን ንወፀሉ ግዜ ክኸውን እናበለዩ ትምኒቱ ዝገልፅ ዘሎ ምናልባት ነቲ ንሱ ዝዛረቦ ዘሎ ካልኦት ኤርትራውያን መንእሰያት ድማ ብኩሉ መንገዲ ከምዚ ኣመና ኣወንታዊ ዝኾነ ኤርትራ ናብ ምዕባለ ትኸይድ ከም ዘላ እንኮላይ ብኤኣይ ገይሮም ሰርሕዎ እዩ Across our vibrant nation, from these new bridges to our bustling cities, the future. If we optimize the solar grid here, we increase output by 20%. That secures power for the new district and the hydroponics. Okay, this is far fetched كتبلوا تقوليهم عصب يقرحوا كيد زلهم تبلوا زلهم جن سب دماك حل من حسب النبوريو تبغي دم حل من طلو من البات artificial intelligence نتي أبرز سب زلوا حسابات ناب زرع نجار نقير ويز قبرهم زلوا إذا عينت من السين إذا عينت energy زلوا أو أنت وملغاقتان زلوا هز بزل لنا هجر سي لعلك هالوت كتنبرو له تخل من قديك في الترك خلاله أنا بزحات يرتران وكذا جي نيوز بس حق من تانينا نرزلنا جن زك على دمايو حدا أبي يرتراو حدا قدوس يرتراو دما على السوشيال ميديا أسمرا ريبورتر زبل هذا حربنياوي وانتقال سزغون يرتراوي أب إسرائيل شدشت ندليو opportunities من مبال حنت article صحيح نيرو تا صحافة article دما تهاجر كتكفت كتكلالوا نابنت fully open Eritrea to investment without preconditions بزيك ما كنت ناي وفر عدلات كفت خلالو بناتو تعويض تخونكوا ناتوري تيز بلاكم زلو 3% كل اللي هو مغنياتو 3% كتبل رايسي معت نجراتي خات خسر يبلالو انا جن كامنات فليز ولا ريتي زلني مجمرياتي وفرناي وفرن قالن بتوم 3% زغبري يجمر نعطاتهم عدل وهب نعمتات نتهاجر زبركت وازنبرو حلفك وهبو ميدلي كم زكبل كله قلنا اب جنبارا زلو رسعوا نبل يلنا اب جنبارا زلو عدلات كفطر لهم تخينو دقاقي ميز بلوزي نتم دايما دايلهم اب جنبارا زلو من سيكرس كاريو دبلو فريتهم يومكم لو تنخيمز زدليو زعنكو حيلتات كم زلو ولا كافتم دنب هجراويان يتسمعوا زي نلو تزصابع نمنتاي مخانن لو تزصابع ابت دنب هجراونت الله يبلو I don't understand that معناته اب جنبار زلو من سي كربح تخينو تهاجر كتبقس الله መንግስቲ ኤርትራ ዳ ካብ ምንታይ ኣምፅኡ ገንዘብ ክቦ ካብ ምንታይ ኣምፅኡ ገዛውቲ ክሰርሓሉ ዓቕሚ የለን መንግስቲ ናይ ዝኾነ ሃገር መንግስቲ ዓቕሚ የብሉ ኣብ ፕራይቬት ሴክተር ክስራሕ ተጀሚሩ ግን ድጎማ ገይሩ ድዩ ካብ ገሊኦም ገለ ነዚ ኣበርክቶ ነዞም ግበሩ ኢሉ ድዩ ገለ ኢሉ ካብቲ ዝርከብ ካብቲ ግብሪ ድዩ ረኺቡ ነቶም ኣብ ግንባራት ዘለው ንምጥዋር ዓብዪ ኣስተዋፅኦ ክገብረሉ ክእል ብሓፈሻ ግን እንታይ ይብልለው ብዙሓት ፃውዒት ዝገብርዎ ዘሎ ነዋሕቲ ኣርቲክልስ እዮም ፅሕፉ ዘለዎ ከም ዝብል ንኤርትራ ድማ ኣብዚ ሕጂ ዘላቶ ዘድልያ ነጥብታትን ዘድልያ ኩነታትን يوم كم حتى زغرب زلوا ميت خاميت حماق نيرترا زبدلي ويون زودي ويون دحريدة الرفيو إلى قدم دماي كلنا صبغ ممناي صبغ محتاط حتى ريتوتات مسحف كم حماق جرنا نرأيو أجد داسيو إيرترا كتعبيلنا ندليا نبلع على درجات مثلا ندلينا نشد ما تبغى سوقي وسطك زبص حيكون الحمد لله لابزي الله لي الناس كم سفرياتكم اوكي حجي نحنا حيزنا مزينا زلنا زيت سمسم زيت سمسم مالتي اوكي شوف اوش تعدي زفري اذا اوش تعدي بفور ربع اسمر عايز نفريو حجي زلنا مالتي اذا تكال كاب جمر حمش عمل تجير زرو اوكي انا كلاي فينا بعنسا خوينا انا حمش عمل جميرنا مالتي ما حمش عمل كاب غاش واركا تبقيسنا هنا نبز متينا زلنا مالتي زرات نيركم دي ولا عديكم يوم تمسو صراحه قسنا ناب غاش واركا او ندي جمت او زلنا انترست شعب بقرب الى ناس تبقيسنا مالتي قرات فتينا دحادنت ابزت سمسم زلنا رديت دعابي مثلا نتعرسب كمن سيات كاز خونا نغير كزورك تولس تدري كاس بقص زغمتاو
እዚ ንሪኦ ዘለና ኩነታት ታሪኻዮ ናይ ብሓቂ ተስፋ ዝህብ እዩ ብዙሓት ሓሳባት ኣብ ናይ ኤክስፖ ግዜ ይኹን ናይ ካልእ ግዜ ከምዚኦም ፈጠራዊ ሓሳባት ሒዞም ይመፁ እዮም ስለምንታይ ዓብ ኮይኑ ንሃገር ዘይቅይር ተልካ ድማ ኢንዱስትሪ ስለ ዘይነማዕብል ዘለና ኢንዱስትሪ ንኸተማዕብል ድማ ሓሳባት ጥራይ ኮነ ዘድልየካ ካፒታል የድልየካ that's why venture capital ድዩ seed capital ድዩ ተፈላለየ ዓይነት ካፒታል እዚኣቶም እንታይ ንፅቡቃት ሓሳባት ናብ ኢንዱስትሪ ክትቅይሮም ፋብሪካታት ክትቅይሮም ዓብ ሪስኪ ዝሓትት ዓብ ካፒታል ዝሓትት እዚ ካፒታል ዝተደይ ተረኺቡ ግን ከምዚኦም ዓይነት ሓሳባት ንኣሽቱ ትካላት ኮይኖም ይተርፉ እዲኹምሎ ተወዳደርቲ ኮኑን እዮም ኣብ ዓለም ስለዚ ኣብ መንጎ እዚኣቶም እዚ ሓሳባት ኣብ ኤርትራ ዘሎ ጥራይሲ ካብ ዲያስፖራ ዘሎ ካብ ናይ ቻይናውያንን ናይ ዓረብን ካብ ትፅበ ነቲ ዲያስፖራ ዘሎ ብዝኾነ ይኹን መንገዲ ነዞም ትካላትን ነቶም ኢንቨስተራትን ኣብ ምርኻብ ዝሰርሕ ሓደ ኣገዳሲ ቢንቶ ክህልወና ክኽእል ኣለዎ ኣብዚታት ጥራይ ኢኻ እቲ ስራሕ ዘድልየና ዘሎ ክንብል ከለና ስለዚ ነቲ ዘሎ ፀጋታት ከመይ ጌርና ንቅድሚት ነምፆ ኣብታት ብዙሕ ዕዮ ከድልየና እዩ እዛ ዓመት እዚኣ ድማ I think ድሮ ክልተ መዓልቲ ከይደና ኣለዋ ፍሉይ ነገር ከይተገበረ ከሎ ነፍሲ ወከፍ መዓልቲ ክንከታተላ እየ ዘለኣነ ተስፋ ንገብር ሓንቲ ካብተን ኣብ ተስፋ ዝሃባነ ድማ ካብ ኣስመራ ዝወፃ ቁሩብ ከተስዕኩም ትኽእል እያ ምልእቲ ኣስመራ ክወስደኩም እየ ማእከል ከተማ ኤሪቴል ከባቢ እየ ዘለኹ ከባቢ ኢዱኬሽን ኣለና ሕጂ እንዳኸድና እንታይ ለውጥታት ያርያ ኣስመራ ኣብዚ ቀረባ ግዜ ኣብዚ ሓድሽ ዓመት 2026 እንታይ ያኸተርየና በብዓይነቱ ሴማፎሮ ዝነበረ ናይ ቀደም ተዓርዩ ብሓድሽ ተተኪዩ ዘይነበሮ ጎደናታት ወጢሉ ናይ ኣጋርን ናይ ማካይንን ፍሉይ ብሕጊ ከምዚ ንሪኦ ዘለና ሕጂ ራእይዎ ኣጋር ዝሓልፈሉ ደሎ ሴማፎሮ ልዕሊ ዝኸይድ ደሎ ማካይን እውን ፀኒሐን ክሓልፋየን ከምዚ ብስነ ስርዓት ዝኸይድ ደሎ ህዝብና ኣስመራ ናበይ ገፃ ትኸይድ ኣላ ኣብ 2026 ሕጂ እዛ ቪድዮ እዚኣ ከም መላገፂ ገይሮም እንዲኦም ዝዛረብዋ ዘለው ሴማፎሮ ተሰሪሑ እንታይ እሞ ኣበይ ዓለም ኢኻ ዘለካ ገለ ዝብል ፅሑፋት ርአ ነይረ እዚ ቪድዮታት ገለ ካብቶም ተቃምቲና ባህልቲ ዝገበርዎ እዩ መጀመርያ ኤርትራ ካብ ዝነበረቶ ናብዚ ሕጂ ምምፅኣ ንሕጎስ ክትሕጎስ እዩ ዘለካ ሲምፕል as that ኤርትራ ብዘይገድስ ሴማፎሮ ኤሮፓ ንቕመጥ ተኸይና ከም ንቡር ጌርና ኢና ንወስዶ just like ከም ኦክሲጅን ጌርካ ኢኻ ትሪኦ ኩሉ ግዜ ስለዝሰርሕ ኤርትራ ግን ካብ ክንደይ ናበይ ትመፅእ ከም ዘላ ብፍላይ ከተማታት ናይ ኤርትራ ሓደ ካብቲ እዚ ነገራት እዚ ድማ ክቅየር እንደልዮ ዘለና ብዝቐልጠፈ መንገዲ ምክንያቱ ኣብ 2026 ማለት እዩ ብዛዕባ ሴማፎሮ ከማን ፀገም ከም ዘለና ንርኢ ኣለና እዚ እቲ ክውንነት እዩ ክውንነት ተቐቢልና ንለውጥናቱ ድማ ብፖዚቲቭ ኣተሓሳስባ ብኣወንታ ኣተሓሳስባ ነዚኣ ብዙሕ ኮሜንት ርአ ነይረ መላገፂ እንታይ እሞ ሴማፎሮ ጌርካስ ኣሓፍሩን እዮም ዶ ገለ ዶ ኣቱም ሰባት ዘለካ እዩ ንሪያሊቲ ተቐበሎ ዓድኻ እዚያ እያ ከምዚኣ እያ ዘላ accept the reality of delusion of ሁታ ትደልዮ ነገር ካልእ እዩ ዘሎ ኩንነት ግን እዚኣ ትመስል እዛ ኩንነት እዚኣ ንኽንቅይራ እንታይ ክንገብር ኣለና እንታይ ክግበር ኣሎ እዩ እቲ ዲስካሽን ክኸውን ዝግብኦ ስለዚ ብዘይገድስ ኣበይ ደረጃ ኣለና ንዑ ንምዕራዩ ንገብሮ ፃዕሪ ድማ ኩልና ክንሳተፎ ተስፋ ንገብር 2026 ከምዚ ሳዋ ሽኮር ዝብላ ዘሎ ብዘይገድስ ዋላ ንእሽተይ እውን እንተኾነ ከምዛ ዝገብራ ዘሎ ፅቡቅ ተበግሶ እያ ነቲ ዘሎ ኩነታት ምግላፅ ልቦና ጥራይ ዝርዮ እየ ዝብላነ ናሎም ኣርእስቲ ኣብ ዝኾኑ ዲና ላይክ ግበሩ ሼር ግበሩ ርኢቶኹምን ሓሳብኩምን ባህናፁ መንገዲ ግደፉ እናበልና ብዝያ ደርፎ ንገትፈኩም ኢና ቴንክ ዩ أيا تخلي عدي بالنادي شويت سقمي تخلص يريا لو ما عملت يريا لو ما عملت يريا نزا نفسي يريا نزا نفسي